ህዝቢ ከተማ ማይጨው ኣብ መዓንጣ ጸላኢ ኮይኑ ኣድላይ ክንክን ይገብረሎም ከም ዝነበረ ገለ ውግኣት ጀጋኑ ኣባላት ሰራዊት ትግራይ ገሊፆም ካብ ሞጋእቶም ድሒኖም ናብ ኣሃዶኦም ብምፅምባር ደመኛታት ህዝቢ ትግራይ ብምቕባር ድልዋት ከም ዝኾኑ ድማ ሓቢሮም ሃፍቱ ብስራት ከም ዝስዕዋዲድዎ ኣሎ። ፀላኢ መፅ ይበሃል ካብቲ ናፍቲ ናጋለስ ናብ በዓልቲ ክስካብ 8 መዓልቲ ግልዋ ተቀይረ ካብኡ 3 መዓልቲ በረኻ ተቐሚጠ መጀመርያ ክበረኻ ከዓ ናገልዋ ምፅኦም እቲ በረኻ ስለ ዝፍተሽ ነረ ከይርከብ ገሊሎም ናገልዋ እትዮም ናገልዋ ተቀይረ በረኻ በረኻ ዞም ዓዲ ብምሸት ሃምሸት ብለይቲ ብለይቲ ናገሩ እትዮምና ካብኡ ካብዚ ደሞ ተሓኻዮም ተቐቢሎም ናብ ውሽጢ ሕክምና እትዮምና ማለት እዩ። ፀላኢ እናሃለየ ብፀላኢ ከምዚ ድፋዕ ሒዙ እናሃለየ ተሸኪሞምና እዞም ወጣት 7 ወጣት ተሸኪሞምኒ ናብ ማጮ ኣትዮም ሽዑ ማጮ ክንኣቲ ከለና ከዓ ኣጋጣሚ ኣብ ድንገተኛ ሆስፒታል ምስ ኣተኹ ነረን ሓካይም ብዙሓት ኣብዚ ዘለዉ ከመስግኖም ይደሊ ካብ ፅዳት ጀሚሩ እስካዕ ላዕሊ ዘለዉ ደኳትር ካብ ጥበቃታት ጀሚሩ ብጣዕሚ ከመስግኖም ይደሊ ወጣት ማጮ እውን ብጣዕሚ ይቐኒየልና እግዚኣብሔር የኽብረልና ደጋጊምና ንዓኻትኩም ተንስዋ የኽርዓና የሕብነና ካብኣኻትኩም ብምፍጣርናስ ብጣዕሚ ኢና ተሓጒስና ደምና ሓቢስኩም ናይኹም ደምና ሓሲስኩም ናይኹም ብጣዕሚ ነመስግን ንደሊ ህዝቢ ማጮ ብጣዕሚ እናተኸባኸበና ነይሩ ብጣዕሚ በቃ ክዳንና ከይቀረየ ንጉሆ ዝበላዕና እያ ምሸተይ ንደግመና ክሓፁብና ክቁርጥጡና ፀጉርና ብጣዕሚ እዮም ዝንከባኸቡና ነይሮም በቃ ህዝቢ ማጮስ ብፍሉይ ብፍሉይ በቃ ተንከባኸብና ሕዚ ያው ብጣዕሚ ኣብ ምቹው ኩነታት እየ ዘለኹ በቂ ሕክምና ተዋሂብኒ እዩ ብጣዕሚ ደስ በሃሊ ዳርጋ ዘይቆሰልኩ እዩ ተቆሰልኩ እውን ይሕብነኒ ክርዓኒ ይሓጉሰኒ እዩ ምክንያቱ እዚ ህዝቢ እዚ ቆሲለ ክመፅእ ከለኹ እቲ ህዝበ ክረኽቦ ከለኹ ብጣዕሚ ተሓጉሰ ብጣዕሚ ተሓቢነ ደጋጊመ እውንስ ክስውአ እየ ሕዚ እውን ደጋጊመ እውን መስዋእት እውን ክኸፍል እየ ሕዚ እውን ሓውየ እኒኹ ተመስገን ክወፅየ ንግንባረይ ብጣዕሚ ዓብዪ ለውጥ ንሄኒ በቃ ፅቡቅ እዮ ዘለኹ ስካዕ ሒዘ ሓውዮ እውን ንኣሃደይ ክኸይድ እዩ ዝደሊ እና ንህዝቢ ማጨውስ በቃ እንድዒ ከመይ እሞ ኣነስ 3 ግዜ 4 ግዜ ትስዎ ኣሉ እውን እዚ ህዝቢ እዚ ብጣዕሚ እየ በቃ ዕድለኛ ማለት ፍልይ ዝበለ ነገር ገይሮምልና ህዚ ዘለኹዎ ዝሓንየ ቀፅቦ ኣለኹ ህዚ ሓወና ኣሃደይ ክምለስ እየ ዝደሊ ብዘለፀ ድማ ህዝቢ ማይጨው ብጣዕሚ እየ ዘመስግን ያቕኒየለ እየ ዝብል።